በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ ኣገልግሎት ብኣንቃዕድዎን ብጥብዓትን ትከታተልዎ ዘለኹም እቲ ክሳብ ሳዓዚ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሐዮ። እቲ ክሳብ ሳዓዚ ብድሓነ ሰላም ዓቂቡ ኣበሳናን በደልናን ሓጢኣትናን ከይተፀብፀበ በቲ መስፈርን መቁፀርን ዘይብሉ ምሕረቱ ጠሚቱ በዚ ቅዱስ ጉባኤ ክንጋባእ ስለ ዝፈቐደልና ደጊመ ክብሪ ውዳሴ ኣምልኾ ንዑ ይኹን። ኩላኩም ቶም ስራሕኩምን ግዜኹምን ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ከዓ ትሕቡእ ዝርኢ እግዚኣብሄር እሴተ ጻድቃን ኣስበት ህታን ይኽፈልኩም ትብሎ ቅድስት ቤተ ክርስቲያን። ብኩሎም ነቲ በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለው ሙፀሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለው ደበሳ ቅዱሳን ይደብሶም። ንኩላህና ከዓ ዘስተውዕላ ኣእምሮ ሂቡ መወዳእታና የፀብቐልና። ኣብቲ ሒዝናያ ዘለና ኣርእስቲ ቅዱሳን እግዚኣብሄር መን እዩ? ስለምንታይ ብከመይ ኣብ ቅድስና በፂሖም? ኣብ ቅድስና ንክበፅሑ እግዚኣብሄር ዝገበረሎም ፀጋ ነቲ እግዚኣብሄር ዝገበረሎም ፀጋ ተጠቂሞም ኣብ እምነት ኣብ ድሕነት ነብሳት ኣብ ድሕነት ሂወቶም ኣብ ዕብየት ቤተክርስትያን ክሳብ ናይ ሂወት ዋጋ ኩሉ ዓለም ብምናን ክሳብ ነብስኻ ምቕባዝ ዝሰርሕዎ ዋጋ ኣብ ቤተ ክርስቲያን ዘንበርዎ መሰረት ንሕና ብከመይ ኣሳእሰር እምነቶም ንስዕብ እቲ ዝብል ኣርእስትና ኣብዝሓለፈ ግዜና መቃርዮስ ከባቲ ኣበሳ ዝብል ቀዳማይ ክፋል ርኢና ነርና። ሎሚ እውን መቃርዮስ ከባቲ ኣበሳ ዝብል ካልኣይ ክፋል ክንርኢና። ሰላም ለክሙ እንጠኔዎስ ወመቃርዮስ ኣቢብ ሲኖዳ ገብረ መንፈስ ቅዱስ ለባርኮትነ ንኡ ዝተፅርሃ ዛቲ መቅደስ ተክላ ሃይማኖት ኣነሬዎስ ኤወስጣቴዎስ ሳሙኤል ተክለ ኣልፋ ቦብኖዳ ወኪሮስ። ብተፈላለየ ምናኔን ብተፈላለየ ሰማዕትነትን ንእግዚኣብሄር ኣስሚሮም ዝሓለፉ ኣብ ቅድሚ እግዚኣብሄር ሞገስ ዝረኸቡ ቅዱስ ቤተክርስትያን ከዓ ናይ ቤተክርስትያን ኣቦታት ቅዱሳን ኣቦታት ኢላ ዝተቐበለቶም ገለ ቦታት እዩ ክጠቅስ ዝፀኒሑ። ሰላም ለክም እንጦንዮስ ወመቃርዮስ ኣቢብ ሲኖዳ ገብረ መንፈስ ቅዱስ ለባርኮት ነኑ ዝተጽኻ ዛቲ መቅደስ ተክለ ሃይማኖት ኣኖርዎስ ኤወስጣቴዎስ ሳሙኤል ተክለ ኣልፋ በብኖዳ ወኪሮስ። ስለ መዝሙሩ እግዚኣብሄር ዝተመስገነ ይኹን። ኣብዝሓለፈ ግዜና ኣብዝሓለፈ ጉባኤና ስለምንታይ ቅዱስ ቤተ ክርስቲያን ከባቲ ኣበሳ ኢላ ትሰሚዮም ዕረፍቶም ኣብ ዕለት 27 መጋቢት ምዃኑ ከባቲ ኣበሳ ዝተባህለትሉ ነቲ ብዘይወዓልዎ ብዝሙት ዝተኸሰስዎ ክሲ ንነብሶም እንዳገፀፁ ብከመይ ብኣኮቴት ከም ዝተቐበልዎ ነቲ ካብ ስነ ምግባር ወፂኡ ዝነበረት ሄዎሚጦስ ከመይ ገሮም ናብ ንስሓ ከም ዘምፅእዎ ብለውሃት በደሎም ብምኽባብ ብምሽፋን ኣይበደሉን ዞም ደቀይ እናበሉ ብምክልኻል ከመይ ገሮም ናብ እምነት ከም ዘብፅሕዎም ኢና ርኢና። ሎሚ ከም ፍቓድ እግዚኣብሄር ንሪኦ ቅዳሴ ቤተ ክርስቲያኑ ዘኣባ መቃርስ ዘገዳመ ኣስቄጥስ እዩ። ኣብ 8 ጥሪ ኣመ ሰሙኑ ለጥር በዛቲ ዕለት ኮነ ቅዳሴሃ ለቤተ ክርስቲያን ዘኣባ መቃርስ በገዳመ ኣስቄጥስ በእዲሁ ለቅዱስ ወክቡር
አባ ብንያሚን ሊቀ ጳጳሳት ዘሀገረ እስክንድሪያ ወአንስኦ ችሩብ ወይቤሎ ኢትፍራህ ወጸሐፈ ለዝንቱ መካን ቀኖና እስመ ውእቱ ምስጢረ ቅድሳቱ ለእግዚአብሔር። ስለዚ ቤተ ክርስቲያን ዝተቀደሰሉ ኢልካ ምብዓል እንታይ እዩ? ቤተ ክርስቲያን እንዳ ኩሉ ግዜ እንዲ ዝቅደስ ኣብ ብዙሕ ግዜ ቅዳሴ ቤተ ክርስቲያኑ ለቅዱስ ጊዮርጊስ ሊቀ ሰማዕት ዝብል ብዙሕ ግዜ ከምኡ ንሰምዕ። ግን እግዚኣብሄር ዝገበሮ ድንቂ ስራሕ ስለ ዘሎ ኣብቲ መዓልትቲ ኣብቲ እግዚኣብሄር እቲ ቤተ ክርስቲያን ክቅደስ ዝፈቐዶ ድንቂ ስራሕ ስለ ዘሎ ንዓና ከዓ ተግሳፅን ትምህርትን ተስፋን ስለ ዝኸውን ያ ቅዱስ ቤተ ክርስቲያን ወበዛቲ ኢለት ኢላ ሰሪዓትሉ። እዚ ዝኾነሉ ምክንያት ኣባ ብንያሚን ሊቀ ጳጳሳት ናይ እስክንድርያ ኣብቲ መቁዘዝ ዝበሃል ዝነበረሉ ገዛኢ ብዙሕ ስደት ዘሕለፈ ኣቦ እዩ። ድሕሪ ብዙሕ ስደት ድሕሪ 12 ዓመት ናይ ስደት ግዜ ሰላም ኮይኑ ናብ ቦትኡ ምስ ተመልሰ ኣብ ገዳመ ኣስቄጥስ ብስም ኣባ መቃርስ ቤተክርስቲያን ሃኒፅና ሞ መፂኻ ቀድሰልና ኢሎም እቶም ገዳም ምስ ሓተትዎም ኣባ ብንያም ከዓ ናብዚ ዝተሃንፀ ቤተክርስቲያን ከይዶም። ኣብዚ ዝተሃንፀ ቤተክርስቲያን ምስ ከዱ ከምቲ ስርዓት ኣቀባብኣ ናይ ሓድሽ ቤተክርስቲያን ናይ ሓድሽ ታቦትን ጸሎት ጸልዮም ክቐብኡ ከለዉ ኢድ ጎይታናን መድሓኒናን የሱስ ክርስቶስ ምስኦም ክትቀብእ ይርእዩ ማለት ምፅዋሩ ስለ ዝስሰኣኑ ይወድቁ ወዲቖም ከዓ ከም ምዉት ይኾኑ። ምክንያቱ እቲ ኣብ ቅድሚኦም ዝነበረ ግርማ መለኮት ክፀርዎ ኣይከኣሉ። ሽዑ መልኣኽ ኣምላኽ ችሩብ ዝበሃል ኣምላኽ ሊኢኽሎም ደጊፉ የተስኦም ኣጆኻ ይብሎም ማለት ግን እንታይ ይብሎም? ኣብዚ ቤተ ክርስቲያን ዝኸውን ነገር ቀኖና ነዚ ቤተ ክርስቲያን ዝኸውን ቆነና ፀሓፍ ይብሎም። እቲ ቀኖና ፀሓፍ ዝበለሎም ምክንያት ከዓ እንታይ እዩ? እስመናሁ ሃሎ ይመፅእ መዋእል ወያማስኑ ትእዛዛተ ዘሰሩ ኣበዊሆም ወይተሉ ወእይተሉ ኣሰሮሙ ወይከውን ዝንቱ መካን ቅዱስ ከመ መካነ ሰሃቅ ወስላቅ። በኣር ከምዚ ኢልካ ፀሓፍ። ችሩብ ንኣባ ብንያሚን ናይ ኣባ መቃርስ ዓቢ ቤተ ክርስቲያን ተሰሪሑ ክቅዱስ ኢሎም ምስ መፁ እሞ ክቐብኡ ከለዉ ሜሮን ክቐብኡ ከለዉ ነቲ ሓድሽ ቤተክርስቲያን ኢድ ጎይታ ምስኦም ክትቀብእ ምስ ረኣዩ ሰንቢዶም ምስ ወደቑ ችሩብ መፂኡ ደጊፉ የልዕሎም እጆኻ እዩ። ግን ፅሕፈት ፀሓፊ እስመናሁ ይመፅእ መዋእል ወያማስኑ ትእዛዛተ ዘሰሩ ኣበዊሆም ወኢተሉ ኣሰርሁም። ኣብዚ ቦታ እዚ ኣሰር ወለዶም፣ ኣሰር መምህራኖም፣ ኣሰር ሕጊ ትእዛዝ እግዚኣብሄር ዘይከዱ ዘይእዘዙ ኣሰር ኣቦታቶም ዘይስዕቡ ግዜ ክመፅ እዩ። ወይ ከውን ዝንቱ መካን ቅዱስ ከመ መካነ ሰሃቅ ወሰላቅ። እዚ ቅዱስ ቦታ ናይ ገዳማውያን ናይ መንፈሳውያን ኣፍ ደገ ሰማያት ዝኾነ ገዳም ከዓ ናይ ሰሓቅን ናይ ቀልድን ክኸውን እዩ እሞ ነዚ ፀሓፍ ወይ ፅሒፍካ ብቆነና ኣቐምጦ እቲ ክመሃረሉ ዝደሊ ክመሃረሉ እዩ ክድሕነሉ እዩ። እቲ ዘይክድሕነሉ ከዓ ንምስክር ክኾኖ ነዚ ቀኖና እዚ ኣቐምጦ እዩ። ስለዚ ሓደ እቲ ኣብ ምንኩስና ህይወት ድሕሪ ኣባ እንጦንስ ኣባ መቃርስ እቲ ቀኖና ካብዚ ዝጅምር። ስለዚ ምስ ችሩብ እናተዘራረቡ ከለዉ ሓደ ምልኩዕ ዝኾነ ሰብ ይርኢ እሞ ኣባ ብንያሚን ምስ ረኣዩ ካህን እዩ። እዚሲ ኣብ ሓደ ካብ ሃገረ ስብከት ኤጲስቆጶስ ገረም ሸምክዎ እዩ። ምስ መን እዮም ዝዛረቡ ዘለዉ? ምስ ችሩብ ዝበሃል መልኣኽ እግዚኣብሄር። እንታይ ኢኻ ዝበልካ ምስ በሎም፣ ነዚ ዝርዮ ዘለኹ ኣቦሲ ፀጋ እግዚኣብሄር ኣለዎ እሞ ኤጲስቆጶስ ገረብ ሃገረ ስብከት። እዚ ደኣ እቲ ኣቦ ኤጲስቆጶሳት ኣቦ ጳጳሳት ዝኾነ መቃርዮስ ዓቢ እዩ። ብዘደንቕ ግርማ ምስ ረኣይዎም ኣባ ብንያሚንና ኣባ መቃርዮስ ብፁእ ውእቱ መቃርዮስ ወብፁእ ኣንደ ጭቁ ኢሎሞን ሱራፊ ነቲ መልኣኽ እግዚኣብሄር። ብከምዚ ዝመሰለ ግርማ ዓለም ስለ ዝመነነ
ኩሉ ነገር ይትረፈኒ ስለዝበለ ነቲ ኩሉ ዝበፅሖ መከራ ብኣኮትየ ስለዝተፃወረ ተጋዲሉ ከዓ ንሰይጣን ስለዝሰዓረ መቃርዮስ ብፅዩ ደቁ ከዓ ብፁዓን እዮም ምስ በለ ብንያሚ ኣባ ብንያሚ መልኣኽ ሱራፊ ግን ከምዚ ዝመሊስሉ ወኣውስኦ ችሩብ ለእማኣቀቡ ደቂቁ ምግባራትሁ ወትእዛዛትሁ ወተለወ ኣሰሮ እሙንቲ ይከውን ምስሊሁ ሃባሃሎ ውስተ ዝንቱ ስብሃት ኣባ መቃርዮስ ብፅዩ ደቁ ከዓ ብፅኣን እዮም ምስ በሎ ሱራፊ መልኣኽ ክምልስ ከሎ እወ ከምቲ ስርሑ ከምቲ ተሰርሖ መንፈሳዊ ሂወት ተሰርሑ ትእዛዛቱ ከዓ እንተዓቀቡ ኣሰሩ ከዓ እንተሰዓቡ ደቁ ኣብዚ ንስብ ዘለዎ ክብሪ ኣብዚ ንስብ ዘለዎ ናይ ኣምላኽ ምስጋና ክነብሩ እዮም እዩ ወለእመ ተኣደው ትእዛዛትሁ እይከውኖ ምስ ምስሊኹም ርስቲ እንድሕር ኣብቲ ገዳም ኮይኖም ስርዓቲ ገዳም ኣፍሪሶም ኣብቲ መንፈሳዊ ሂወት ነቲ መንፈሳዊ ሂወት እንተዳ ጥሒሶሞ ግና ኣብ ዝቦኦም ዘለዎ ምስኦም ርስቲ ኣይህልዎም ወይ ስለ ዝመንኮሱ ወይ ኣብቲ ገዳም ስለ ዝተቐመጡ ወይ ኣብቲ ዘበፅሖ መዓርግ ስለ ዝበፅሑ ጥራይ ምስኡ ክህልዎ ኣይክእሉን እዮም ለእማ ኣቀቡ ደቂቁ ምግባራትሁ ወትእዛዛትሁ ወተለዎ ኣሰሩ ነቲ ዝሰርዖ መንፈሳዊ ሂወት ንሱ ዝነብሮ ዝነበረ ብዓቕሉ ሰብ ከጸልምዎ ከለዉ ዘይወዓሎ ክሕመ ከሉ ንሂወቶም መቃርዮስ እስመለከ ብእሲ ወደጭቅ ሃለወ ከትጥቀነይ እንዳበሉ ስልየን ሰፊዮም ነቲ ረዶም ኪድበል ነታ በዓልቲ ቤተ ሃባ እንዳበሉ ብኣኮትየት ተቐቢሎም ዝሓለፍዎ ስለዚ ምግባራት እዩ ለእማኣቀቡ ደጭቁ ምግባራት እዩ ደቁ ተግባራቱ እንተሓለዉ ትእዛዛቱ እንተሓለዉ ኣሰሩ እንተሰዓቡ ደቁ ክኾኒኦም እዩ ኣብዚ ንሱ ዘለዎ ምስጋና በዚ ንሱ ዘለዎ ክብሪ ከዓ ክኾኒኦም እዩ ትእዛዛቱ እንተዘይሓልዮም ግን በዚ ርስቲ እዚ ክኸዱ ኣይክእልን እዮም ክብሪ ንዝኽሪ ስሙ ይኹን ኣብርሃም ኣቦ ብዙሓት እዩ ኣብርሃም ኣቦ ኣህዛብን ህዝብታትን እዩ ኣብርሃም ኣቦቶም ብከም ሕፃስ ባሕሪ ዝምሰሉን ከም ከዋኸብቲ ዝምሰሉን ውሉድ እዩ እቶም ደቂ ኣብርሃም ኮይኖም መንግስተ ሰማያት ኣብቕፉ ኣብርሃም ዝወርሱ ግን ከመይ ዝመስል እዮም ኣብ ማቴዎስ 8:11-12 ካብ ምብራቕን ካብ ምዕራብን ብዙሓት ክመፅኦም ኣብ መንግስተ ሰማያት ከዓ ምሳ ኣብርሃምን ሚሳቅን ኣብ መኣዲ ክቕመጥ እዮም ደቂ መንግስቲ ግና ናብ ወፃኢ ፀልማት ክድርበዮም ኣብኡ ብኽያትን ምሕርቃም ኣስናንን ክኸውን ይብለኩም ኣሎ ክብሪ ንዝኽሪ ስሙ ይኹን ስለዚ እታ ውስተ ህፅና ኣብርሃም ይስሃቅ ወይ ኣይቆብ ትብሎ ቅዱስ ቤተ ክርስትያን ብዙሓት ኢሉ ካብ ምብራቕን ካብ ምዕራብን ካብ ሰሜንን ኣብ መንግስተ ሰማያት ይብሉ ኣብ መንግስተ ሰማያት ምስ ኣብርሃም ክቕመጥ እዮም ብፁኣን ብፁውእቱ መቃርዮስ ወብፁኣን ደጭቁ ምስ በሎ እወ እቶም ደቂ መቃርዮስ ዝበሃሉ ግን ተግባራቱ ዝገበሩ ትእዛዛቱ ዝፈፀሙ ኣሰር እምነቱ ኣሰር ብሕትውኑ ኣሰር ቅድስኑ ኣሰር ትዕግስቱ ኣሰር ተኣምኖቱ ዝሰዓቡ ንሳቶም በዚ ንሱ ዘለዎ ክብሪ ክበፅሑ እዮም ከመይ ቃል መንግስቲ ኣምላኽ እንታይ ኢሉ ብዙሓት ካብ ምብራቕን ካብ ምስራቕን ካብ ሰሜንን ካብ ደቡብን ክመፅኦም ኣብ ሕቕፊ ኣብርሃምን ይስሃቅን ከዓ ኣብ መንግስተ ሰማያት ክቕመጥ እዮም ደቂ መንግስቲ ግና እዩ እግዚኣብሄር ዘስተውዕሎ እምሮ ይሃበኒ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ እዩ ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 10:13 እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ እዩ ስለዚ ከይንተዓሻሾ ምእንቲ ኣብ እምነት ኣለና ኣብ ኣገልግሎት ኣለና እንዳበልና ከይንተዓሻሾሞ ፅባሕ ኣስማትኩም ኣብ መፅሓፍ ሂወት የለን ከይንበሃል ምእንቲ እዩ እዚ ቀኖና ዝተፃሒፉ ውሉድ ቅዱሳን ውሉድ ኣምላኽ ዝበሃሉ እቶም ትእዛዛት እግዚኣብሄር ኣሰር ቅዱሳን ዝሰዓቡ ኣሰር እግዚኣብሄር ዝሰዓቡ ቤይቲ ጎይታ የሱስ ክርስቶስ ዝሓለፉ ንሳቶም እዮመ ውሉድ ኣምላኽ ውሉድ መቃርዮስ ዝበሃሉ ምክንያቱ ብዙሓት በዚ ተጋግዮም ብዙሓት በዚ ተዓንቂፎም እዮም ኣብ ወንጌል ዮሃንስ ምዕራፍ 8
ሰላሳን ሸዓተን አርባዓ ንሳቶም አቦናስ አብርሃም እዩ ኢሎም መለስሉ ወይታ ኢየሱስ ውሉድ አብርሃም እንተትኾኑስ ግብሪ አብርሃም ገበርኩም ነይርኩም ሕጂ ግና ንዓይ ካብ ኣምላኽ ንዝሰማዕኽዎ ሓቂ ዝነገርክኹም ሰብኣይ ክትቀትሉን እትደልዩ ኣለኹም ኣብርሃም ከምዚ ኣይገበረን እግዚኣብሔር ዘስተውዕሎም ረሃበና ኣብቲ ገልግሎት ነይሮም ኣብቲ እምነት ነይሮም ኣብቲ ጥምቀት ነይሮም ኣብቲ ግዝረት ነይሮም ኣብቲ ኦሪት ነይሮም ኣብቲ ግዝረት ነይሮም ግን ዋላ ሓንቲ በደል ንዘይብሉ ካብ ብደም ኣቤል ጻድቅ ጀሚሮም ክሳብ ደም ዘካርያስ ኣብ ቤተ መቅደስ ዝቐተልዎ ደም ውሒድዎም ሲ ነቲ ንተበጃዊኦም ዝመፀ እውን ካብ ምቕታል ድሕር ኣይበሉ ስለዚ ዝተሓስብዎ ዘለኹም ውሉድ ኣብርሃም ከብለኩም ኣይክእልኒ ኣቦኹም ኣብርሃም ከምኡ ኣይገበረን ደቂ ኣብርሃም እንተትኾኑ ስራሕ ኣብርሃም ምገበርኩም ነርኩም ኣሰር ኣብርሃም ምሰዓብኩም ነርኩም ብእምነት ኣብርሃም እተመላለስኩም ነርኩም ኣቦኹም ኣብርሃም ከምዚ ኣይገበረን ስለ ቓላቱ እግዚኣብሔር ዝተመስገነ ይኹን ስለዚ መን ምዃኖም ኣቦኦም ኣብርሃም እንደዘይኮይኑ እንድሕር ነጊርዎም ኣቦኦም መን ምዃኑ ከዓ ክነግሮም ነይርዎም ኣብ ቁፅሪ 41 ንስኻትኩም ስ ግብሪ ኣቦኹም ደኣ ትገብሩ ኣለኹም እሞ በሎም ንሳቶም ንሕናስ ካብ ምንዝርናይ ተወለድናን ሓደ ኣበሎና እሱ ከዓ ኣምላኽ ይበልዎ እግዚኣብሔር ዘስተውዕሉ ምርሃብና ክንስሑ ኢሉ እዩ ዝነገሮም እዩ ስለዚ እቲ ወበዛቲ ዕለት 8 ጥሪ ወበዛቲ ዕለት ቅዳሴ ቤተ ክርስቲያኑ ለኣባ መቃርስ ዘይኣብ ብዘገዳማ ኣስቄጥስ ክብል ከሎ ተፃሒፉ ዘሎ መዘከርታ እቲ ችሩብ ዝበሎ ንእግዚኣብሔር እዚ ቀኖና ዝፀሓፎ ኣብዚ ገለዶ እዚ ኣብዚ ቦታ እዚ ኣብዚ ናይ መንፈሳዊ ሂወት ትእዛዝ እግዚኣብሔር ዘይፍፅሙ ትእዛዝ ኣቦታቶም ገዳማውያን ዘይፍፅሙ ኣሰሮም ዘይስዕቡ ምግባር ዘይብሎም ክትንስኦም እዚ ቦታ እዚ ከዓ እንታይ ክኸውን እዩ ኣብ ክንዲ ናይ ፀሎት ገዳሚ ህዝቢ እግዚኣብሔር ገዳሚ መናናውያን ዝጥቀመሉ ዝሰፍርሉ እኮ ሓዳር ይትረፈና ርስቲ ይትረፈና ጉልቲ ይትረፈና ስልጣን ይትረፈና ስጋና ንቤተክርስትያን ሂወትና ንቤተክርስትያን ሞያና ንቤተክርስትያን ግዜና ንቤተክርስትያን ሂወትና ንኣምላኽ ኢሎም ዘወፈ እዮም ግን እንታይ እዩ ዝብል ዘሎ ቃል ኣምላኽ ወይ ከውን ዝንቱ መካን ቅዱስ መካን ሰሃቅ ወስላቅ እዚ ቦታ እዚ ዝበቕደስ እዚ ቅዱስ ገዳም እዚ እንታይ ክኸውን እዩ ናይ ቀልድን ናይ ሰሓቅን ቦታ ክኸውን ነዚ ቀኖና ዝፀሓፍ ስለዚ ኣብ ቦታትና ኣብ ብራና ፍሒቆም ኣቐሚጦምሉና ስለዚ ሎሚ ንነብስና ንሕተታ ኣሰኣሰድ ቅዱሳን ድየ ዝስዕብ ዘለኹ እዎ ብርግፅ ኣከዳድናና ኣሰር ክዳን ቅዱሳን መጠምጠምያና ናይ ኣገልገልቲ ነፀላና ካባና ናይ ዓበይቲ ሰባት ከምኡ ክኸውን ንኽእል ኣምላኽ ግን ብከምኡ ኣይኮነን ዝሓተን ስለዚ ኣነ ኣሰኣሰር እቲ ኣምላኽ ዝሃበኒ ሓላፍነት ዓብ ይኹን ንእሽቶ ሓሙሽተ መክሊት ይኹን ክልተ መክሊት ይኹን ሰለስተ መክሊት ይኹን ነቲ ኣምላኽ ዝሃበኒ መክሊት ብግቡእ የርብሖ ዶ ኣለኹ ኣሰኣሰር ጎይታን ኣሰኣሰር ሃዋርያቱን ኣሰኣሰር ቅዱሳኑን ደስዕብ ኣለኹ ክብሪ ንዝኽሪ ስሙ ይኹን ጎይታናን መድሓኒናን የሱስ ክርስቶስ ባኡ እንተ ፀባብ ኣንቀፂል እታ ፀባብ ኣፍ ደገ ንምእታዊ ተጋደሉ ብዙሓት ከኣትዎ እንዳደለዩ ግን ኣይኮነሎምን ስለዚ ወበዛቲ ዕለት በስመ ኣብ ወልድ መንፈስ ቅዱስ ወሃዶ ኣምላክ ኣመሰሙኑ ለጥሪ በዛቲ ዕለት ኮነ ቅዳሴሃ ቅዳሴ ቤተክርስቲያኑ ለቅዱስ ኣባ መቃርስ ኣብይ ብገዳመ ኣስቄጥስ ብዕደ ኣባ ብንያሚ ሊቀ ጳጳሳት እዚ ኢልና ኣንቢብና ከይተረዳእና ዝኣቅረብኩ ማህሌተ ኢልና ዓፂና ተሳሊምና እንተደ ቐሚድናዮ እዎ ንምንታይ ዕላማ ኢና ኣንቢብናዮ ነቲ መገዲ ሂወት ቅዱሳን ክንፈልጦ ፈሊጥና ክንነብረሉ ፈሊጥና ክንድሕነሉ ናይቲ ዘሎ ጌጋ ፈሊጥና ክንመሃረሉ ብኸመይ ኣቅድስ ቤተክርስትያን ሰሪዓቶ ስለዚ ኣሰኣሰር መን ስዕብ ኣለኹ ኣነ ምግባራት ወለዶም ዘይከዱ ትእዛዛት መንፈሳውነት ዘይፍፅሙ ኣሰር ቅዱሳን ዘይስዕቡ ብካልእ መንፈስ ዝምርሑ ኣብዚ ገዳም ክመፅኦም ነዚ ቀኖና ጌርካ ፀሓፎ
كبر نزخر سميخون أبوثاتنا كاولودونا ولودو برانا نفحقو وصل حريرهم كلام الناس روحيهم نزكنونا زابيد نفسهم ويكون زنتو مكان ويكون زنتو مكان كدوس مكان سهات وسلا كبر نزخر سميخون حدش هيكونن ويتا إس كريستوس أبتو قدوس بطارخ ستراهم أيت سنبدو أستوى علم براي تسنبدو ولا ما تسموك أثلا ودمس أسبايت أكو وعيت دنبسو ويكاون زنتو مكان مكان سهاك وسلا اسكي وشت بيتك زابي هير أوشت عقل قلوت أوشت مهليت أوشت سأتا السحاق نالو قزيه يهلو دو يخو سقلر نالو قزيه يهلو دو يخو حلو في حالي في الناس عبيث مقدس أملاخ أما سوأت أملاخ بيننا زحامنا له استحقنا له زقلنا له قزية يهلو داي خون بفزهم يلن كنبلاي نخلينا مخنياتو كبرنا زخرسهم يخون ملكو تاو قال عبت قدس بوتا رخصت كثريهم تدايلو كهلو يلن كخون هاي كإلني كنبلاي نخلينا دقدي كخوني سلازن تايو كاو أول يقنا خينا هلو كاو متنكا أعوذ وضع أمتن اليوم كأن تايق مبار من نقافل حواريا يهودا خميل بتاز تقدست أمنتكم رئيسكم من دحلهم هوتكم من دحلهم نقالي أم دنقص لهم نقالي أم كبحو منت لكم أن ناقفوهم نقالي أم كأ نتي زرخة سخدان ناس على أخمسي نفرحكم سي بفرحات دنقص لهم كبرنا زخر سميكم سلازي مجمريا نفسنا خنا دهن مجمريا هوتنا خنا دهن بدحري إخاء أنتم زي أبهر كنا دهنهم زي ما دوهم سبات ندحنة مخنيات نكوز نفسنا أنت دهننا نخالو تكنا دهنين أي كنت سقمنين نفسنا أنت زي دهننا خاء نخالو تكنا دهنونين سلازيك ألي نغرك مثلا نخالي كداسي خلوك زي سرع تايم هو بكداسي هو بذاتي إلت كداسي بيتا خريستيانو إلكا كي تردعنا نتمستيرو شلل كنبلون نخالي كدس بيتا خريستيان كن اتو أزلو مل أختي أبز ما عالتزي أبز أباب نيامي بيتا خريستيان نايا بامك أرسي زقاب قالو زنبرة نمن تاي إدك زي أبهر تقليسو نمن تاي سرافة ماسيو لمن تاي سرافي نبا بنيامن اتمل أختي هبور نزك أنو نازل صحاف فايلو زابو إذن سميع علي إسماعيل سمع إذن زالوتو سميعنا سميعو ما أنت خدحن سميعنا ما أنت خدحن غيرنا ما أنت خنصدق سلازيز خبركم هزبك زي أبهير لومي زبنا بعلو زمهرنا ناي عداكا مستئر كوينو عبيت خريستيان عقرقرن هوكتن شاران عمسن تلمتن ببزحي أبزر رايلو زلو أواني نازل أبز خمزز مسل أوان كا بعال كستو خمزة سلاز قبري يوم بعال كستو خمزة دازي قبر خمزة أيكونن نابلنا نبسنا نامس أماس أما دقنا نتقول لك يقا زقبر نخالوت نابكالوت ندعدلنا نتن حنا نود قال ود كاتون بسنك خوستي يا خمس خوينا نابلنا كنم مخاني أيكون تايدا أنا بتاع تردد إن بتاع عقمين تايك جبر علم أبت قدس بتعرف سد نغيه اللو أبتي أبتا ناي سحق ناي كلدن ناي تلمتن ناي هوكتن ناي عمسان خوينا زلا بيت مقدس أنا الجامعين تاي قدسان تاي ندا جبري أم حليفهم إلنا أسا أسروم كن سعب من أنتي إيو تاقدس بيت كريستيان وبذات إلت كداسي هالة بيت كريستيان زا أبا مكارس تقدا ما أسكيتس بأدا أبا بنيامي أبزيقن إيدك زا أبهير زتقل ساتر إيدك زا أبهير نبوزحنا غاري قلس إيدك زا أبهير نردياتي قلس إيدك زا أبهير نتاكساسي قلس إيدك زا أبهير نمخحاسي قلس إيدك زا أبهير حنا نمفداي قلس إخزابير زستوع الأمر يا هبنا أبابني أما حنتكم بأيديري بل شازرون حنتكم بأيديري تكل ماني أوفارسين زبل صحفت أبتلغلغ من دغيري أب تنبيه داني المعراف حموش لخم نريئي
سلازي زابير أميزان تمزين كاس قليل كاتر رهيب كا زابير نمنجستها الرسول نورد أو نمنجستها نسفار سن ميدونن تواهيب إيد زابير زترى أتل مس إيدا بابي نامي إيد زابير زترى أيلو مع التي بزي أبي تخصيان تذكر خبرنا زخر سميهون لو من وش ناهن رئي لو من هيوت ناهن رئي مخنياتو دحنات مخنياتو نواح يقرب بهابتي خون بدحنات بحمام خون بتعنا نزع علم زي مقدافنا أمن مرفردتا تو مبالنا أي كترفني أبكر ممن برفردي دولنا زل علماء تسفى نايا بوي بروحات دمس زبل كنسمعكا لو من تزقب أن كله مثل نقبر مو إذا نقبر مهرات الزعبير أم نخنان صلوت كلهم قدسانا بوثاتنا نمسك الله هنا يخن لما لقد قدس بين الخريستيان سني لكم مثل السماعهم أبتو قبر وصلوت كله زعبير اسمعهم سقاب ويتانا مرحنينا يسوس كريستوس فغرا أملاخن حبرت منفس قدس أبصر هاسيون أبلع القدسانا بوثاتنا هواريات كم زوردة حجونا أبلع لينا أبلع لخلهم عزفن دربن كوينيرد سلق على توب زعبير استمسكنا